በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኩሉ ጊዜ አተሓሳስባኻ ቁኑዕ ይኹን፣ ካብቶም ኮልን ሓሶትን ከዓ ህደም። ኣብ ሕልናኻ ክፉእ ሓሳብ ንኸይኣቱ ናይ ልብኻ ኣፍ ደገ ማዕጾ ዕፀዎ። ሓደ ጊዜ ትምኒት ኣብ ልዕሌኻ ክስልጥን ከም ክፉእ ከልቢ እውን ኣብ ልዕሌኻ ክትንስእ ይኽእል እዩ። ክፉእ ትምኒት ንኸይትንስኣካ ኣርሒቕካ ክትኣስሮ ይግባእካ። ዓለም ከይተታልለካ በቲ እትፈልጦ በሊሕ ናይ ሓሶት ክብራ ኣይትሸየጥ። ዓለም ከም በቕሊ እትራገጽን ከም ህበይ ሳእንኻ እትዕቅን ዓቕሚ ኣብ ዝሰኣነትሉ እዋን ድማ ገዲፋትካ እትኸይድ እያ እሞ ፍለጣ። ሰባት ንባዕሎም ተፈቲኖም ንዓኻ እውን ክፍትኑኻ ይኽእሉ እዮም። ነገር ግን ከማኻ ድኹማት ፍጥረት ምዃኖም ፈሊጥካ ብትዕግስቲ ሕለፎም። ናትካ ውድቀትን ውርደትን ዝምነዩ እኳ እንተኾኑ ከይትቕየመሎም። ከምቲ ኢየሱስ ክርስቶስ ስለ እቶም ዝሰቕልዎን ዝገርፍዎን ዝነበሩ ሰባት ዝገብርዎ ኣይፈልጡን እዮም እሞ ሓጢኣቶም ይቕረ በለሎም ኢሉ ዝጸለየ፣ ንስኻ ድማ ነገር ኣሕላፋይን ዕሽሽ ባህላይን ኩን። ካብ ልብኻ ድማ ይቕረ በለሎም። ምእንቲ እቶም ዝጸልኡኻን ዝጸርፉኻን እውን ጸሎት ኣይተቋርጽ። ህልኽ ላማ የውሕጥ እዩ ከም ዝተባህለ ብህልኽ እትሰርሖ ሓደ ነገር እኳ ኣይሃልኻ። ናይ ዘመን ፍጻሜ እናቐረበ ምዃኑ ኣስተውዕል። ንጽባሕ እትሕድሮ ስጋዊ ይኹን መንፈሳዊ ተግባር ስራሕ ኣይሃልኻ። ናትካ መዓልቲ ሎሚ እያ። ጽባሕ እንታይ ከም ትኸውን ኣይትፈልጥን ኢኻ። ዝከኣለካ እንተኾይኑ ንምጻይካ መሃሮ፣ መኺርካ ድማ ካብ ክፉእ መንገዲ ናብ ቁኑዕ መንገዲ ክትመልሶ ጻዕር። ካብዚ ዝሓይሽን ኣዝዩ ዝበልጽን ግና ንገዛእ ርእስኻ መኺርካ ሕልናኻ ተቋጻጺርካ ምንባር እዩ። ቁኑዕ ኮንካ ወይ ጉጉይ እቲ ዓስቢ ዝህብ ልዑል ኣምላኽ ስለ ዝኾነ ናይ ሰብ ፍርድን ምስጋናን ኣየተሓሳስበካ። ምኽንያቱ ከማኻ ዝበለ ፍጡር ፈሪዱ ክኹንነካ ኣመስጊኑ ድማ ከጽድቐካ ኣይከኣሎን እዩ። ከምቲ ዝበሃል ዓለም ጽላሎት እያ። ናብ ሃሩር እንተደየብካ ምሳኻ እትድይብ፣ ናብ ቁርቦታ እንተኸድካ ምሳኻ እትኸይድ፣ እንተሰዓብካያ ታድም ዘይትጭበጥ ደመና እያ። መኒልካ እንተረሓቃያ እንተናዐቃያ ድማ ትስዕበካ። ስለዚ ከም ጽላሎት ካብ ዝኾነት ዓለም ተሓሎ። ናይ ዓለም ኮንትነት ከም ዕምባባ ረጋፊ፣ ከም መልክዕ ፈራሲ፣ ከም ጽላሎት ሓላፊ ምዃኑ ፈሊጥካ ካብ እኩይ ፍቕራ መንጢሉ ኸድሕነካ ንዝኽእል ፈጣሪኻ ክሳብ ሞት እሙን ብምዃን ሰዓቦ። እንተዝፈቲኻ እንተስከይፈታኻ ካብ ዓለም ምፍላይካ ኣይተርፈካን እዩ። ናብ ዓለም ሒዝካዮ ዝመጻእካን ካብ ዓለም እትወስዶን ሓደ ነገር የለን። ሓዲጋትካ ንእትኸይድ ዓለም ከም ቆርበት ጤል ከይተልፈዓካ ተጠንቀቐላ። ፈጣሪኻ ናብ ምርሳዕ ከይተብጽሓካ ብዘብለጭልጭን ብዘጊጽን መልክዓ ኣይትማረኸካ። ዜግነትካ ሰማያዊ ምዃኑ ኣይትዘንግዕ። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።